ኦራኤል ቲቪ። ኦራኤል ቲቪ። ሰላም ክቡራት ተኸታተልቲ መደባት ሙላ ሄር ቲቪ፣ ምስ ስነ ጥበበኛ ስዒድ ብርሃን ከምቲ ኣቐዲምና ኣብ ከረን ክትዕዘብዎ ዝጸናሕኩም ጥዑም ዕላል ሕጂ እውን ኣብ ስቱድዮ ክንቅጽሎ ስለ ዝኾንና ክሳብ መወዳእታ መደብ ክትከታተሉኒ ብኽብሪ ዕድም። ስዒደይ ዒድ ሙባረክ። الله يبارك فيك። ርሑስ ኣውደ ዓመት። ኣሜን። ኣሕቢሩ እንኳዕ ንዓኻ። ርሑስ በዓል። ከመይ ኣሎ ዒድ ኣውደ ዓመት ተቐራሪቡ ሓሊፉ? ማሻኣላህ። ጽቡቕ ኣጋጣሚ እዩ። ክልቲኡ ብሓንሳብ መጺእና። ክልቲኡ ኮይኑ። ኣብ ደስ ዝበለና ኣቱ ንዕይድ፣ ርሑስ ኣውደ ዓመት ንብል። ብጣዕሚ ጽቡቕ እዩ ሓሊፉ። ማሻኣላህ። ከመይ ኣሎ ብወገንካ? ወላሂ ጽቡቕ ኣሎ ማሻኣላህ። ጽቡቕ ኣሎ። ብወገንካ ከመይ ኣሎ? ብጣዕሚ ጽቡቕ ኣሎ። ጻዕዳ ብጻዕዳ። ኸይር ሓቢቢ። እሞ ስዒደይ ዕላልና ክንቅጽሎ። ጽቡቕ። ናበይ ክመልሰካ መሲልካ? ስዒድ፣ 13 ዙር ሃገራዊ ኣገልግሎት ኢኻ ወሪድካ፣ እሞ ኸዓ ብንኡስካ። ከመይ ከመይ እስኪ በጃኻ? እወ፣ ኤፍሬም ሓወይ፣ ከመይ ሲልካ ኣሎ? ሽዑኡ ትዝክር ተኮይንካ ሳልሳይ ወራር ወያነ ነይሩ። እዚ ተማሃሮ ኮለና ኢና ከድና። ካብቶም ክንከይድ ኮለና ከዓኒ ካብቶም ዝኸዱ ነበሩ ዝነኣስኩነ ነይረ። ቀዳማይ መዓልቲ ኣብቲ ኣብ ከረን መናፈሻ ዓንሰባ፣ ሕጂ ላይብረሪ ኣሎ፣ ኣብኡ ነይሩ መዝገባ። ብወለንታኻ መጺኻ ትምዝገብ፣ ትኸይድ ንጋሕቴ ላይ ማለት እዩ፣ እቲ ታዕሊም። ኣነ ንእሽተይ ነይረ። ወዲ ክንደይ ዓመት ነይርካ? ወላሂ ንእሽተይ ነይረ፣ ከምዚ 14፣ 15 ቁሩብ ነብሰይ ደሓን ነይሩ። ቀዳማይ ነገር፣ ቀዳማይ መዓልቲ መሊስኒ። እቲ ዝመዝግብ ዝነበረ። ምስ ከምዚ ናይ ቀደም ኣለካ፣ ከምዚ ኩንታል በሊዕካ ምጻእ ገለ። መሊስኒ፣ ኒሕ ሒዝኒ። ኣበይ ነርና ፈለማ ሲልካ ኣሎ፣ ኣብዚ ሓይሊ ምድሪ ኣብኡ ነርና ንሕና። ኣብቲ ሓይሊ ምድሪ ከምዚ ጎዝ ንዓጽፍ ገለ። ግላስ ማለት እዩ። ሓይሊ ምድሪ ከረን። ሓይሊ ምድሪ ከረን። ኣብኡ ነርና። ኣብቲ ሆስፒታል? የስ፣ ኣብኡ ነርና። እወ፣ ነቶም ውጉኣት ወገናትና ድማ ከምዚ ነምስሕ ነብልዕ፣ ምሽ ኣለካ፣ ነቶም ጽግም ዝበሉ ገለ ፋሻ ገለ ንዓጽፍ፣ ከምኡታት ነርና። ዳሕራይ እቲ ኩነታት ታሽ ምስ ኮነ፣ ንኺድ ተባሂልና፣ ብጾተይ ይምዝገቡ፣ ንጽባሕ ክኸዱ። ኣነ ከዓኒ፣ ያኒ፣ ክተርፍ ኣይደለኹን። ኣብይኒ ንጽባሒታ ጃኬት ገይረ መጽየ። ከምዚ ኣጉዶላ ከርእየካ እወ፣ ኣጉዶላ ኣብኡ ብፊኒስትራ እየ ንሱ ታሽ ንገብር። ድንን ኢለ ቀይሕ ጦብ ነይሩ፣ ብሉከቲ ገይረላ። ኣብኣ ደይበ፣ ሰላም ደሓን ዶ? ሽዑ ማኪና ተበጊሳ ነይራ፣ ቢዚ ነይሩ ንሱ። መርሓባ፣ ክኸይድ ደልየ። ቁሩብ ታሽሙ ገይረዮ። ቢዚ ነይሩ ንሱ። መርሓባ ኢሉ መዝጊቡኒ። ተሓጒሰ ሰላም ኢለዮ ሽዑ። ሰላም ኢለዮ፣ ምስ ብጾትና ከድና ናብ ጋሕቴላይ ማለት እዩ። ኣብ ጋሕቴላይ ከድና፣ ድሕሪኡ ኣብቲ 2000 ዓመተ ምህረት ናይ ሰላም ታሽሙ ገለ ስምዕ ምስ ኮነ፣ ካብኡ ንኽንመሃር፣ ኣብ መንጎ ታዕሊም ንኽንመሃር፣ እቶም ኣንደር ኤጅ ዝኾንና መሊሶምና ማለት እዩ። ከም ዝመስል። ካብ ጋሕቴላይ ተመሊስካ? መሊሶምና ንኽንመሃር። ኣይኣተኻን፣ ኣይወረድካን ድፋዕ። ምስቶም ጀጋኑ ኣይኣተኹን። ኣይኣተኻን ግን ተበጊስካ ኢኻ። የስ፣ እወ። ዳርጋ ደኣተኻ እዩ። ሽዑ ተመሊስካ ትምህርቲ ቀጺልካ ማለት እዩ። ትምህርቲ ቀጺለ፣ ድሕሪኡ ባህላዊ ጉዳያት ከዓኒ ኣብ 20 ዙርያ ከዓኒ ካልኣይ ግዜ ብናይ ሚኒስትሪ ታዕሊም ኣሎ እንድዩ ወሪደ ማለት እዩ። ኦኬ፣ ሕጂ ስዒደይ ኣባል 20 13 ዝብል 13። እወ። ሽዑ ከም ብሓድሽ ከም ዓዚ ወሪድካ? እወ። 20 ኸዓ ወሪደ። 20 ኸዓ ኦኬ፣ ሙሉእ ታዕሊምካ ካብኡ? እወ። ሕጂ ባህላዊ ጉዳያት ኣለዎም። ኣባል ባህላዊ ጉዳያት ኣለዎም። ጽቡቕ፣ ብጣዕሚ ጽቡቕ እዩ። ሕራይ ስዒደይ፣ ሕጂ ናብ ስራሕኻ ክምልሰካ። ምስ ህዝበይ ኣላልያትኒ እትብላ ፊልም፣ ምስ ህዝቢሲ ብልክዕ ኣላልያትኒ እትብላ? ምስ ህዝቢ ዘላለየትኒ እዚ ሙሰልሰለ እያ። ንሳ ኸዓ ኣብ ከተማ ከረን ተሰርሐት ናይ ባህላዊ ጉዳያት ማለት እዩ። እዚ ድዋን ትብል እያ። ኣብኣ ድዋን ትብል እያ። ኣብኣ ከም ቀላቲ ኮይነ ከምዚ ናይ ስርሒት ዝገብሩ ኣብ እዋን ስርዓት ደርጊ ዝነበረ ታሽሙ ሰሊኾም ኣትዮም ስርሒት ፈፂሞም ዝወፁ ዓይነት ጠባይ ሒዘ ነይረ ማለት እዩ። ናይ ገድሊ እዩ። ናይ ገድሊ እዩ። እዎ። እስኪ ቁሩብ ብዛዕባ ንሳ ኤፍሬም ሓወይ ሽዑ ልክዕ እዚ 50 ኪሎ እየ ዝምዘን ነይረ። ብሚዛን። እወ፣ ቀጢን ነይረ ማለት እየ። ሕጂ ኣይተደልየንን ኢኻ፣ ስዒዲ ትብልኒ ኢኻ ማለት እዩ። ብዝኾነ ንፈለማ ፅቡቕ ሮል ዝሓዝኩላ ሽወያ ምስ ህዝብሲ እቲ ክስቶ እዩ። መንገዲ ክሓልፍ ከለኹስ ዘበለትንያ መዓስ መሲልካ ኣሎ ተሰሪሓ፣ 2010 እያ ተሰሪሓ ንሳ ማለት እዩ። 2010። ዕብይ ዝበለ ስራሕ ናይ ቴሌቪዥን ማለት እየ። ካልእ ነይሩ ገለ ገለ። 2010 ሲ ኦልሬዲ ምስ ህዝቢ ተላሊኻ ኣለኻ። እወ፣ ኣብ ቴሌቪዥን ማለት እዩ። ፅቡቕ። ኣብ 2010 ብድዋን ምስ ህዝቢ ተላሊኻ፣ ብዝያዳ ኸዓ ኣብ እንዳ ዝማም ከዓ ብዑስማን ዝበሃል ካራክተር ደይፈልጦ ቆልዓ ዓብዪ ኩሉ ሰብ ፈልጠካ ኣብ እንዳ ዝማም ከዓ፣ ብፍላይ እቲ ትግርኛ ዝሰምዕ፣ ትግረ ዘይሰምዕ ቁሩብ ብድዋን ዋላ ይከታተለካ፣ ክከታተለካ ደለዎ ተኽእሎ ከም ዑስማን ሲ ኮነ እቲ ትግርኛ ዝሰምዕ ማለት እየ። ሕጂ እቲ ቁሩብ ካልኣይ ቋንቋ ስለ ዝኾነ ሳብታይትል እናንበበ ገለገለ እዩ። እቲ ግን ብልክዕ እቲ ዝፈልጦ፣ ብፍላይ እቲ ዝበዝሐ ሰብ ከዓ ትግርኛ ስለ ዝኽእል እዩ። እስኪ ብዛዕባ እንዳ ዝማም ክንዕልል፣ ብዛዕባ ዑስማን። ፅቡቕ። ሓራይ። ያ ኤፍሬም፣ ብዛዕባ እንዳ ዝማም ክንዕልል እንተንብል ኮይንና፣ ያኒ በዚ ኣጋጣሚ እዚ ነቲ ንዓይ ዘረቑሓኒ ሰብ ኣብዚ ስራሕ ንክኣቱ ከመስግኖ ደሊ። መምህር ጣዕመ ኣረፋይነ፣ ከምኡ ድማ ኣርቲስት ሳሙኤል ኣልመደ ማለት እዩ። ከመስግኖም ደሊ። ብዙሓት ካራክተር ኢኻ ትመርፅ ከም ትፈልጦ ንስኻ፣ ያኒ ኣብ ሓደ ስራሕ ማለት እዩ። ናይ ነገር ኣጋጣሚ ንዓይ ከምዚ ናይ ዑስማን ክትኮነልና ብለኒ፣ መርሓባ ፅቡቕ። ኣነ ከምዚ ኮሜዲ ዓይነት ስራሕ ኣይፀልእን፣ ይፈቱ እየ። ናብኡ ከድህብ ከማን ታሽምለኒ እዚ ድሌት ኣለኒ ማለት እዩ። ሕጂ ቁሩብ ኮሜዲ ኣለዋ እቲኣ ስራሕ። ፈትያ ናይ ብሓቂ። ክገርመካ ኤፍሬም ሓወይ፣ ናይ 12 ክፋል እዩ ተጀሚራ ነይራ እንዳ ዝማም። ፅቡቕ ኣጋጣሚ ኮይኑ ህዝብና ፈትይዋ፣ እቲ ዝምውለና ዘሎ ኣካል እውን ያኒ እቲ ምትብባዕ ናይቲ ህዝቢ ርእይዎ እናወሰኸና ፅቡቕ ኣጋጣሚ ኮይኑ 143 ክፋላት በፂሕና ኣለና ማለት እዩ። ያ፣ እዎ። ሕጂ ከም ዝመስል ደስ ዘብል ስራሕ ኢና። እቲኦም ብሓሳብ ንናፈቕ ኢና ኣብኡ ክንተኣኻኸብና ክንሰርሕ ኮልና፣ ትሬን ክንሰርሕ ኮልና፣ እስቲል ኣውደ ዓመት ክኸውን ከሎ፣ ዒድ ክኸውን ከሎ፣ ዝኾነ ዝብፃሕ እንድሕር ሃልዩ፣ ውራይ፣ ሓጎስ ኣሎ፣ ሓዘን ኣሎ፣ ከም ሰብ መጠን ነንሕድሕድና ንበፃፃሕ ኢና። ሶ ፋሚሊ ኮይንና፣ ምኽንያቱ ሲ ከምዚ 3 ዓመታት ብሓንሳብ ሰሪሕና፣ ናብ ስድራ ዝሓለፈ ታሽሙ ኣለና ማለት እዩ። እቶም ኣብኡ ዘለና እቶም ተዋሳእትኻ ማለት እዩ። ያ፣ እዋ። ብጣዕሚ ፅቡቕ። መግቢ ከመይ ትኽሽን ዲኻ? ያ ኤፍሬም፣ ኩሉ ሰብ ከምኡ ብለኒ። ሓደ ግዜ እንታይ ኣጋጢሙ ይስካ ኣሎ ኤፍሬም? ብምኽንያት ሓድሽ ዓመት ሲ ኣብዚኣ GS መዋእለ ህፃናት ንስእል ነርና። ኣጋጣሚ ፊት